በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ስነ ጽሑፍ ፍቃድ እግዚአብሔር። አብ ሓደ ገዳም ካብ ዝነበሩ ኣቦታት እንትርፉ ሓደ ኩሎም ዳርጋ ኩሉ ግዜ ምህርቶም እኹል ስለ ዘይኮነሎም ይሽገሩ ነበሩ። ብፍላይ ዘመነ ድርቂ ኣብ ዝኾነሉ እዋን እውን ዝብላዕ ክሳብ ምስኣን ስለ ዝበፅሑ እምብዛ ይሽገሩ ነበሩ። ወላ ብምህለላን ሰብኣን እንተለመኑ ብዙሕ ግዜ ብድርቂ ጥቅዑ ስለ ዝነበሩ ኣብ ልዕሊ እግዚኣብሔር ይዕዘምዘሙ ነበሩ። ከምዚ ኢሎም እናነበሩ ከለዉ ድማ ኩሉ ግዜ ብኹነታት ሓደ ፈላሲ ኣዝዮም ይድነቑ ነበሩ። ኣብ እዋን ብርቱዕ ዝናም ኮነ ድርቂ፣ ኣሳሒታ ይኹን በረድ፣ ባልዕ እኽሊ ይሃሉ ወላ ሳንበጣ፣ ኩሉ ግዜ ናይዚ ፈላሲ ምህርቱ ልዑል እቶት ጽቡቕን ነበረ። በዚ ምኽንያት ድማ ሓሓደ ኣቦታት ካብ ምናቕ ሓሊፎም ክጥርጥርዎ ጀመሩ እሞ እንታይ ዝተፈለየ ነገር ስለ ዘለካዩ ብምባል ነቲ ፈላሲ እውን ሓተትዎ። ንሱ ድማ ምስጢሮ ነገሮም ከምዚ ብምባል ኣነ ብሱባኤን እግዚኣብሔር ክንልምኖን ከለና ነቲ ዝንደልዮ ዘይኮነስ ነቲ ዝጠቕመና ክገብረልና ይልምኖ። ስለዚ ድርቂ ኣብ ዝኾነሉ እዋን እግዚኣብሔር ነቲ ድርቂ ዘምፆ ካብ ዝናብ ንላዕሊ ድርቂ ስለ ዝጠቕመና እዩ ኢለ ብልበ ይኣምን። ሓሓደ እዋን እውን ካብቲ ጽቡቕ ዝናብ ዝርከብ ብዝዛይድ ኣብ እዋን ድርቂ ልዑል ምህርቲ ኣሓፍስ። በዚ ድማ እቲ ድርቂ ዝመጸ ብፍቓድ እግዚኣብሔር ከም ዝኾነ ኣኣምን። ኣብ ካልእ እዋን እውን እንተኾነ ዝኾነ ነገር እንተ ተኸስተ ኣይዕዘምዝምን እየ። ምኽንያቱ እንተዘይጠቕመና ነይሩ እግዚኣብሔር ኣይመምጾን ነይሩ ይብል ብምባል ምስጢሩ ነገሮም። ብድሕርዚ እቶም ፈለስቲ ምንጪ ሽግሮም ድርቂ ወይ ድማ ካልእ ዘይኮነ ንሳቶም እቲ ኽፉእ ዝመስሎም ድርቂ ብፍቓድ እግዚኣብሔር ከም ዝኾነ ብዘይምእማኖም ምዃኑ ተረድኦም ንንስሓ ድማ በቕዑ። ምኽሪ ኣበው፣ ካብቲ ዝጐለና እቲ ዘለና ይበዝሕ። ተቐቢሉ ዘየመስግን ሰብ ከም ከታር እውን ይቝጸር። ንንስሓ ዝመደብናዮ ጊዜ እቲ ዓለም ዘይትደልዮ ናይ ዕድሜና መወዳእታ ዕርጋም ብምዃኑ ይሕዝን። ክሳዕን ኣርግ ኣይነንስሐን ዘለና ማለት እዩ። ነገስታት ብጸሎት ምእማን እንተ ዘይተሓገዙ ሰይጣን ይህውኾም እሞ ንሳቶም ድማ ንህዝቢ ምእመናን ይህውኹ። መንእሰይን ጥዑይን እንተ ደኣ ኮንካ ነቲ ብድኻም እትሰዓረሉ ዘመን እርግንካ ከይተረፈ ሕጂ ጽመሉ። ብዙሕ ክብርን ምስጋናን ዝረኸበ ዓዩ ብዙሕ ኮነነ ይረኽቦ። ኣብ ደቂ ሰብ ቁም ነገር ዘይቁጸር ሰናይ ነገር ሰሪሑ ዝሓለፈ ሰብ ግና ኣብ ሰማይ ዓብ ኽብሪ ይበጽሖ። በረኸት ናይ ኣበው መስኩላትና ይኹን። ንዓይኒ ድኹም ሓውኹም ኣብ ጸሎትኩም ዝኩርኒ ዝመሃሩን ኣሕዋትና ድማ እግዚኣብሔር ጸጋ ይዓድሎም። ወስብሐት ለእግዚኣብሔር ወለወላዲት ድንግል ወለመስቀሉ ክቡር ኣሜን።